كمن سهول موسى والتا سمناره تصويع حقي افت فلما شمت قدم خلت عامت قداماي مينستر ناب تግራይ መጽኦም حقي سمناره تصويعهم ኣብ ቅድሚ ህዝቢ ትግራይ ተጠዊሎም ማና ስምናደ ልዒሎም ሓፍቶም ቀለበት ሓየሎም ብርሃነ መስቀል ቀሽ ገብሩ ኣሞራ ጥላሁን ግዛው ብፍላይ ከምና ብጻይ መለስ ዜናዊ ዝዓመሰሉ ኢሎም ስምና እንተዘርዝሩ ዓጽምና ይነግረና ነይሩ ኣብ መቐለ ቅድሚ ዓሚ ስምና ከምተልዓለ ነጊሩና ተዓጽሚ መልእኽቲ በጽሒና ካብቲ ዝዓረፍናሉ ግድሚ ሰምዖ ነርና ተዘረባ ብቐጥታ ንካታተሎ ነርና ተኣኺባ ዓጽምና ይነግረና ነይሩ ካብቲ እምባ ተዘይደረቐ ደምና ይነግረና ነይሩ ካብቲ ሩባ ኣብ ቅድሚ ሞት ጠጠው ዝበሉ ንፍትሕን ማዕርነትን መስዋዕቲ ዝኸፈሉ ንህንጸት ኢትዮጵያ ቤዛ ዝኾኑ ጀጋኑ ተባሂሉን ትንገር በአንደበት ዶክተር ትግራይ ኣብ ቅድሚ ሞት ጠጠው ኢሎም ምንታ ፍትሕን ማዕርነትን ክብር መስዋዕትነት ዝኸፈሉን ንህንጸት ኢትዮጵያ ቤዛ ዝኾኑን ጀጋኑ ዘዚርካ ዘይውዳ ኣዲ ኣሻሕቲ ጀጋኑ ተጋደልቲንያ ስምና ምስተልዓለ ህዝቢ ትግራይ ካብ ልቡን ዓለለ ህዝቢ ትግራይ ሓቂ መስሂልዎ ዓሊሎ ጣቂዑ ህርመት ውሽጣው ተሓጓሱ ክሳዕ ሰማይ ሰማያት ተሰሚዑ ተሓጓስ ህዝቢ ትግራይ ሰምዐ ስውእ መግነስ ፈቲሑ ስልየን ፈንጽሑ እዝኑ ሒዙን ናጫናጨነና ምድሪ ናገረሞም ህዝቢ ትግራይ ዶክተር ዝሃቦም ክብሪ ዝገለጸሎም ፍቕሪ ሕዚ ትንፋሱ ከምልቕዎ ብናይ ሓሰት ዶኩመንተሪ ህዝቢ ትግራይ ዘይብላ ሃገር መኪና ብዘይ ሞተር ምዃና መስኪሮም ዶክተር ትግራይ ብዘይ ኢትዮጵያ ኢትዮጵያ ድማ ብዘይ ትግራይ ከም መኪና ብዘይ ሞተር ትርጉም የብሉን ህዝኳ በይዘላ መኪና ንብሔር ብሔረሰባት ተውሪዳ ዶክተር ጥራሕያ ጽዒና ህዝቢ ኢትዮጵያ ብኢዱን ተማላኸተ ክሳፈር ረጊጸሞ ይኸዱ ድሮ ናብ ንጉስ ተቐይሮም ሽፈር መኪና ባሊስትርኣተ ሰይሩ ጎማኣ ነፊሱ ቀይሕና በርሀ ስቑኢላ ትጓዓዝ ሕጊ ትራፊክ ተጣሒሱ ድሮ ተቐይራ ጉዳም መኪና ፌደራሊዝም መውሪዳ ኣሃዳውያን ጽዒና ህወደግ ጠፊኡ ተሰይማ ብልጽግና ብዶክተር ትግረስ ብዶክተር ትዕረ ህዝቢ ተረሲዑ ትበዓል ዋና ትበዓል ሊብረ ኢሎም ስዋኣት ሽዑ ተመሓወልቲ ሰማዕታት ስሞም ተጸውዑ ዶክተር ንህዝቢ ትግራይ መሞጊሶም ላዕላዮም ይወደግ ለካ ውሽጦም ካልዮም ጠኒሶም ነቲ ዝመስከሩሉ ህዝቢ የጸልሙ ወለዎ መሊሶም ሕዝያተ ስምዕዋ ታናሽዑ መልሓሶም ዶክተር ከም ታስተዛረብኩምዋ ንህትኩም መልሓስኩም ተመሊስኩም ስምዕዋ ኣብ ጥቃዊ ቃልሲ ይኹን ድህሪው ምስቶም ተጋደልቲ ዘዋለ ብዝኾነ ይኹን ናይ ስራሕ ለቕቶ ንትግራይ ዘርአ መንነትን ሓልዮትን ህዝቢ ትግራይ ንምርዳእ ኣይጽገምን ህዝቢ ትግራይ ካብ ዝኾነ ይኹን ጫፍ ሃገርና ንዝመጸ ጋሻ ዓዱ ኣይጥይቕን ከም ውላዱ ሓብሂቡ ዝሕዝ ዘለዎ ኣብልዩ ኣስትዩ ሰድድ ናይ ቃልሲ ወነት ሰንቕን ህዝቢ እዩ ስምዑ ሽዑ ነዘን ሕዚ ዘጸልማ ዘለዋ ሚድያታት እንታይ ከም ዝበልወን ሕዚ ጋዜጠኛ ኮይኖም ባዕሎም ከማኽርወን ሚድያታትና እውን ንዚኣ ዝክሩ ህዝባዊ ታሪክን ናይ ህዝብታትናን ሓቢርካ ናይ ምንባር ናይ ምድጋፍን ባህሊ ንምጉልባት ክንጥፎ ይገባእ ህዝቢ ትግራይ ኣብ ኢትዮጵያውነቱ ከም ዘይደራደር ወሲኾም መስኪሮም ዶክተር ዋላ እኳ ገዛእቲ ደርብታት ጨቂኖሞን ተነበሩ እስከምኡ ዝበሉ ውፅዓት ሓቢሩ ወእላፍ ደቁ ገቢሩ መሰስ ከም ዝበለ ስዒሩ ስምዕዎም ዶክተር በገዛ መልሓሶም ትምስክሩ ህዝቢ ትግራይ ዘርኢ ብሔር ከም ዘይፈሊ ህዝቢ ኢትዮጵያን እንባዕሉ ክትሓላልን ክትሓሳሰብን ከም ዝደሊ ዶክተር መስኪሮም ትማሊ ህዝቢ ትግራይ ዘርኢ ኸይመረጸ ምስ ኩሎም ኢትዮጵያውያን ጽቡቕ ምህዝነት ዘለዎን ሃገራዊ መንነትን እናፈጠረ ዝመጸን ህዝቢ እዩ ካልኦት ህዝብታት ኢትዮጵያውን ከምኡ ምስ ኩሎም ብሔራት ተዋሲቦም እዮም ህዝቢ ኢትዮጵያ ነንባዕሉ ክፋቀርን ክተሓሳሰብን ዝገብሩ ጸጋታት ዘለዎ ህዝቢ እምበር ነንባዕሉ ክጠራጠርን ክጓነጽን ዝገብር ባይታን ታሪኽን የብሉን ኢትዮጵያ ብራብሻ ዓቕላን ትጸባ ህዝቢ ትግራይ ከም ተጸመደ ማይን ሓመድን ዕቀባ የልምዕ ከም ዘሎ ይሐጉ ተፈጥሮ ዶክተር ባዕሎም ተዛሪቦም ረሲዖም መድሮ ህዝቢ ትግራይ ምስ ጎቦታት እናተቃለሰ በሊሶም ዝነበሩ እምባታት ዳግም በሐምላዋይ እጽዋት እናማዕረገ ዝርከብ ጻረኛ ህዝቢ እዩ ከመያታትኩም ኩን ኢሎም መሪቖም ሕዚ ግን ዶክተር ንግስና ናፊቖም መናእሰይ ተጋሩ እዙይ ኣብይ ታሪክን ሕድርን ኣያታትኩም ክትግንዝቡን ክትህልውን ይላቦ ከምቶም ኣያታትኩምን ሰብ ጽንዓትን ህዝባዊ ፍቕርን ሁኑ ይሂደን ኦህዴድ ደሄደን ህዝቢ ትግራይ እውነጽዱ ከም ዘየዋለደን ሕዘብ ልዕሊ ህዝቢ ትግራይ ሓንጊደን ከይሓሰው ፈሪሰን ተዋሪደን ስመን ቀይረን ለሚሰን ሕወየን ተሰይረን ትግራይ ኣብ ሃገርና ለውጥን ዲሞክራሲን ክመጽእ ዝተቃለሱ ዝተፈላለዩ ናይ ፖለቲካ ሓይልታት ህዝባዊ ድጋፍን
ዕቁባን ዝረከቡላን ናይ ኢህወደግ ውድባት ካብ ጸላእቲ ሃቢኣን ሃብሂባን ናብዚ ደረጃ ዘብፅአት እያ። ሞታ ነዚ ዝኸፈለ ህዝቢ ዶ እዚ መተገበረ ካልኣይ ዶ ምኸፈሎም በዓል ገዛ ኣሰዓረ ኩሉ እንታይ ይግበር ከም ዘሎ ብታሕቲ ሽዑ ንሽዑ ከም ተጣሓሰት ሕገ መንግስቲ ነጊሮምና በዓል ሰዓረ ገዛ ኳርተር ንጉስ ዓዱ ክኾኑ ከም ዝደልዩ ዶክተር ሕገ መንግስቲ ኣፍሪሶም በዓሎም ነጊሶም በዓሎም ገባር ሓዳጊ ንእሽተይ ዘይሓፍሩ ቁፅሪ ክልተ ደርጊ መራሕየይ ክመርጽ እየ ንዝበለ ህዝቢ የፈራርሕዎ ኣለዉ እናነውሑ ከም ከልቢ መናእሰይ ከይረግፉ ኣዴታት ከይነምዓ ኢሎም ተሓንዮም ስራሕ ቆልዓ ሓሚሶም ዓዲ ሽታማይ ኮይና ንሰዓረት ገዛእ ዝበልዕት ከብዲ ጠፊኣ ንስመኘው ዝበልዕት ከብዲ ባዕሎም በላዕቲ ባዕሎም ቤት ፍርዲ ባዕሎም ይናኸሱ ባዕሎም ይኹልሱ ባዕሎም የፍርሱ ባዕሎም ይሕምሱ ባዕሎም ይነኽሱ ባዕሎም ይነግሱ ሃገር ጸጊምዋ ተዳናጊራ ህዝቢ ሓዲጎም በይኖም ይዕረቑ ኣለዉ ምስ መንግስቲ ኤርትራ እናዘለሉ ይኸዱ ካብ መቐለያ ቀሪባቶ መስመራ ህዝቢ ንህዝቢ ኸየዘራርቡ ብቐጥታ ካብ ኣዲስ ኣበባ ኣስመራ ንዓለቡ ህዝቢ ኸይሓዝካ ዕርቂ እዝኒ ኸይሓዝካ ወርቂ ኮይኑ ተጋላቢጡ ዘመኑ ኢሎም እቶም ስዑ ዝተጸውዑ ሰማዕታት እንስሑል ምስ ሰማዕታት ኤርትራ መሳውእ ትሳሕል ህዝቢ ኤርትራ ተሓቂ ከም ዘይሰግራ ምስ ሓዊ ህዝቢ ትግራይ ብስኒት ብትሕልላይ ከም ዝነብር ይንጠራጠርን ኢሎም ሰማዕታት ኩሎም እቶም ሽዑ ዶክተር ስሞም ተጸውዑ እሞ ስማዕ ህዝቢ ትግራይ ዕርፍኻ ጽንዕ ናብ ዘበለ የብል ብዕራይ ቀጽል ንዓና ኸፊልካ ዘምጽኻዮ መሰል እዩ ግድ የብልካን ለሚንካዮም ኣይተኸቡልካን ከምኡ እዩ በዓል ኣመል ከልብና ነብሐ ምቕጻሎ ይገድፍ እንግመል ኣመል ኮይኑዎም እንተነብሑ ባህር ኮይኑዎም እንተፈራርሑ ሕዝውን ህዝቢ ትግራይ ቁዋም ካርገጽ ዝኾነካ ምረጽ ንሳቶም ናይ ያታቶም ጥንሲ ክሳዕ ዝሓርሱ ናይ እንኦም መጽባዓ ኸተግብሩ ክሳዕ ዝነግሱ ከይተና ወሓዛ መረጻ ህዝቢ ትግራይ ብሰዓት ኣቃብጻ ተለዓልዳይ ቀጽል ህዝቢ ትግራይ ኢሎም ሰማዕታት መልእኽቲ ሰዲዶም ካብ ሰማይ ሰማይ እሞ ህዝቢ ትግራይ ሰማዕታት ኢና ቁዋምና ተቐበል ንሳእያታ መትከል መረጻኻ ቐጽል ዝተሸኽለሸኸል መረጻኻ ቐጽል ዝተሸኽለሸኸል ብጋዜጠኛ ዓወት ወዳጅ